ኣነ ጉዳም። ወኣነ ዘይረኽቦ ዘይብለይ። እዛ መዓልቲ እዚኣ ክንሪኣ ካብ ልበይ እጸሊ ብእውነት። እንኳዕ በለ ሓሳብ ልቡ ክሰምረልኪ። ኣሜን። ኣንታ ትባር እኮ ንሽሙ እዩ ብሓትንኣ ዝጽዋዕ ዘሎ ትባር እምበር፣ ኣነ እየ ፉሕፉሕ ኣቢለ ቀይረዮ። እሞ ኣነ ርእሲ ቆሪጥክኒ ጓና ፉሕፉሕ እንተበልኩሉ እንታይ ዓብሳን ጸጋ? ደሓን ደሓን ሽግር የለን ክመልሶ እየ። ኣነ ኸኣ መስክነይቲ ብኡ ክሓስብ ጨው ፈርየ። ገዛ ከስርሕ ደኣ ዘይመጸ። ኣብ መወዳእትኡ እንካ እቲ ሓቂ ተጋሂዱ። ኣይተረድኣንን እምበር፣ እቲ ንመስርሒ ገዛ ኢለ ዝሰደሉ ዝነበርኩ ገንዘብ እውን ይጻወተሉ እዩ ነይሩ። Are you serious? ስምዒ እንዶ፣ ምስቲ ውዕል መርዓስ እንተኾንኪኸ እቲ ናይ ውዕል ንብረትከ ብሓደ ደይገበርክዮ? እሱ ደኣ እሞ ዞምኻል መዓልቲ ክንገብሮ ስለ ዝበለ። ከምቲ ቃኤል ንሓዉ ኣቤል ምስ ቀተሎ ካብ ገጽ እዝጋብሄር ክኽወል ዝፈተነ እምበር ክትከውን ደሊኻ። ትርሓስ፣ ኮፍ ኢልና ክንዘራረብ ይሓይሽ። ኣበይ ኮይንና ክንዘራረብ ደሊኻ? ኣብቲ እንዳ ወሻሽምካ? ኣብኡ ዲኻ ክመጽእ ደሊኻኒ? ወይ ስሙ ክፉእ። ኣንታ እዚ ባባ እንታይ ይጸየቐሉ? ነታ ከርተት ኢላ ሰብ ንኽንከውን ትጽዕር ዘላ ማማና፣ ንዓ ንኸጉህ እምበር ካልእ ደኣ እሞ እንታይ ኣለዎ? ብሰንክኺ እዛ ስድራ ኣብ ምብትታን ትርከብ ኣላ። እንታይ ማለትካ እዩ ዘሞ? ዘረባኻ ፈጺሙ ይርድኣኒ የለን። ድሕሪ ሕጂ ኸኣ እኮ ሰብኣየይ ኢኻ። ኖ፣ ከምኡ ይበሃልን እዩ ሰሚራ። ግብሩ ፈሊጡ እኮ ኣብዚ ገዛ ቅልቀል የለን። ኣነ ኸኣ ኣብ ሕማቕ ይወዓልኩ። እንታይ? ኣምላኽ ይሓግዘኒ እምበር እንታይ ክብል ኮይነ ኮይነ እንታይ ሴፍ ወደይ? ወይ ወጻ። በሊ ሴፍ ወደይ፣ እዚ ጉዳይ ኣነ ንስኻን ጥራሕ ኢና ንፈልጦ። ዳዊት ይኹን ሳሮን ክሰምዕዎ የብሎምን። ኣባይ ናባኻን ይትረፍ ዝወደይ። ኣነስ እባ ካባኺ ንላዕሊ ንወላዲኦም ከስምዑ ዝኽእሉ ንሳቶም ስለ ዝኾኑ ተሰምዕዎ ሓይሽ። ፍጹም ዮሴፍ ወደይ። ዳዊት ወደይ ካብ እዚ ተወዲኡ ዘሎ ገዛ ክልተ ክፍሊ ክንህቦ ይጽበ ስለ ዘሎ፣ እዚ ተሰሚዑ ክጉሂ እዩ። ስለዚ ሓደራ ዝወደይ፣ ክሳብ ዝኾነ ዝኸውን ማንም ከይፈልጥ ዮሴፍ ወደይ። ሕራይ ደሓን ካብ በልክስ። ደሞ ከይገበርካ ውረደኒ። ቁሩብ ከማን ደሃይ ኣይትገብርን፣ መሬት ዘቢጠ ክረኽበካ። መን ረኸበኒ ኢልካ እሞ? ዋ፣ ዞሞ፣ ብልብኻ ዲኻ? እወ፣ ብልበይ። እንታይ ስለ ዝኾነ ደኣ ክትረኽበኒ ትደሊ ንስኻ? እንተይ ለባም ምዃንካ ክትነግረኒ እንዳልካ። ደሓር ከኣ ኢለካ ነይረ እንድየ ትውስኸሉ። ዝኾነ ምስ ኮነ ከኣ ኩሉ ለባም ምዃኑ እፈልጥ እየ ጽቡቕ ገይረ። እሞ ይበልኩኻ እንድየ። ኣብዚ ሕጂ በጺሕካዮ ዘለኻ ደረጃ ከይትወድቕ ከም ዓርክኻ መጠን ሕደግ ኣይበልኩኻ እንድየ። ደሓን ድላይካ ትዛረብ። ዝወደቐ ገረብ ምሳር በዝሖ ድዩ ዝበሃል? ባዕልኻ ኢኻ ንውድቀት ከድካዮ ዞሞ። ከም መመሰሊ ገረብን ምሳርን ኣይተምጽእ። ሕጂ ናይ ዝሓለፈ ሓሊፉ ስለ ዝኾነ ብዛዕባ መጻኢ ንሕሰብ። እዛ ወረጃ ሰበይትኻ ጉህያ እያ ዘላ። ኣዝያ እኳ ደኣ ጉህያ። እንተኾነ ግን ጌጋ መናብርቲ ወዲ ሰብ ስለ ዝኾነ ሕደጋ ክንብላ ኢና። ኣይትሰምዓኩምን እያ። እንታይ ኮይና ዘይትሰምዕ? ከምዚ ናተይን ናትካን ልቢ ሓዘትን ንሳ። ዳግማይ ንጌጋኻ ዘይትደግሞ እንተ ደኣ ኾንካ ኣነ ይኣምን ይቕረ ከም ትብለልካ። ክትመሓሩ ንስኻትኩም እውን ምሕረት ግበሩ ዝብል ከም ዘይትሰግሮ እኣምን እየ ኣነ። ሕራይ እንተኢላትኩም ደኣ ጽቡቕ። ዞሞ፣ ዋ፣ ናትካ እንዶ ግበር። ምስ ሰሚራ ዘለካ ጉዳይ ክትዓጽዎ ዲኻ? ፈለማ ንሱ ግበር። ደሓን ክንርእዮ ኢና ሱስ። ኣታ እንታይ ኢኻ ትዛረብ ዘለኻ በጃኻ ኢለካ? ዋ፣ ስምዓኒ ራያ። ዶ እምበር ትብሎ ዘለኻ ትፈልጥ ኣለኻ? ብዕድል ናይ ሓንቲ ንቡር ዘይፈተነት መርዓት ትዛረብ ከም ዘለኻ ርዳእካ ኣሎ ድዩ? ርዳእኒ ኣሎ እወ። እሞ እንታይ ማለትካ እዩ? ጽቡቕ ከም ዘይገበርካ ፍሉጥ እዩ። እንተኾነ ግን ንኽልተ ኣንስቲ ክትኸውን ኣይትኽእልን ኢኻ። ከተቐድሞ ዝግብኣካ ጉዳይ ግን ኣሎ። እንታይ? ካሕሳ። ማዕ። ስምዓኒ፣ ቆጸራ ጌርካ ምስ ትርሓስ ኣራኽበኒ። እቲ ዝኸውን ሽዑ ክኸውን እዩ። ኣመጻጽኣ ናይዚ ጉዳይ ከምዚ ኣብ ላዕሊ ዝተገልጸ ኮይኑ፣ ጠንቂ ናይዚ ኣብ ሓዳር ተኸሲቱ ዘሎ ዘይምስምማዕ ይግባይ በሃሊ ካብ ሓዳሩ ወጻኢ ቆልዓ ስለ ዝወለደ፣ ማለት ዝሙት ስለ ዝፈጸመ እዩ። ዝሙት ተፈጺሙ ዶ ኣይተፈጸመን ንዝብል ሕቶ፣ ተኸሳሲ ብገበን ተኸሲሱ ገበነኛ ኮይኑ ስለ ዝተረኽበ፣ ብናይ 1 ዓመት ማእሰርቲ ተቐጺዑ ከም ዝወደአ መርትዖ ስለ ዘቕረበን ይግባይ በሃሊ እውን ስለ ዝኣመነሉን ዘካትዕ ኣይኮነን። ዝሙት ኣብ ሕብረተሰብና ካብቶም ነውርን ኣጸየፍትን ተግባራት ኮይኖም ብዓይኒ ሕጊ ክረአ ከሎ ድማ፣ ኣብ መሰጋገሪ ሲቪላዊ ሕጊ ዓንቀጽ 669 ንኡስ ዓንቀጽ ሀ ተጠቒሱ ከም ዘሎ፣ ዝሙት ሓደ ካብቶም ከበድቲ ጠንቂ ፍትሕ ተባሂሎም ተጠቒሱ ኢና ንረኽቦ። ዝሙት ኣብ ግዜ ፍትሕ ዘለዎ ጽልዋ እንተርኢና ድማ፣ ብመሰረት መመሓየሺ ኣዋጅ ቁጽሪ 2/1992 ምዕራፍ 6 ሲቪላዊ ሕጊ ዓንቀጽ 692 ንኡስ ዓንቀጽ 1 ዝእዝዞ ኣብ ንብረት ሰለስተ ርብዒ ንተበዳሊ፣ ሓደ ርብዒ ድማ ንበዳሊ ወይ ጠንቂ ፍትሕ ኮይኑ ዘሎ ይምቀል። በዚ መሰረት ተርኢናዮ፣ ቤት ፍርዲ ዞባ ይግባይ ሰማዒ ንንብረት ናይ ተኸራኸርቲ ወገናት ብመሰረት መመሓየሺ ኣዋጅ ቁጽሪ 2/1992 ምዕራፍ 6 ሲቪላዊ ሕጊ ዓንቀጽ 692 ንኡስ ዓንቀጽ 1 ዝእዝዞ ክምቀል ምውሳኑ ቅኑዕ ኮይኑ ኢና ረኺብናዮ። በዚ መሰረት ድማ ቤት ፍርዲ ዞባ ይግባይ ሰማዒ ብዕለት 6 ወርሒ 3 2020 ኣብ ዝወዓሎ መጋባእያ ንዝሃቦ ውሳኔ ዝኾነ ዝንቀፍ ነጥቢ ስለ ዘይረኸብናሉ፣ ብመሰረት መሰጋገሪ ሲቪላዊ ስርዓት ዓንቀጽ 348 ንኡስ ዓንቀጽ 1 ዝህበና ስልጣን፣ ቤት ፍርዲ ዞባ ዝሃቦ ውሳኔ ከም ዘለዎ ክጸንዕ ብማለት ውሳኔ ሂብና ኣለና። ክሳራ ይግባይ በሃሊ ንመልሲ ወሃቢት 1000 ናቕፋ ይኽፈላ። እዚ ውሳኔ እዚ ሎሚ ዕለት 7 ወርሒ 7 2020 ተዋሂቡ ኣሎ። ውሳኔ ተቐዲሑ ናብ ቤት ፍርዲ ዞባ ይግባይ ሰማዒ ይለኣኽ። ኣቲ ጸጋ ሓፍተይ፣ ኣነ እንታይ ዘይገበርኩ ኢኺ ክትደልይኒ ዘለኺ? እንታይ ትበሃሊ ንስኺ? ስምዒ እንዶ፣ ሓጢኣተኛን ጻድቕን ኮንካ ኣይንበርን እዩ ክትፈልጢ። ኔው ነጀው እንዳበልካ ኣይንበርን እዩ። ሕራይ? 20,000 ስንዓይ በዚሕኒ ድዩ? በዚሕኒ ድዩ ኮይኑ? ኣንቲ ይበልኩን፣ ከምኡ ዘይበልኩኺ። እንታይ ደኣ ትብለኺ? ኩሉ ነገራት ተሓዋዊስኒ ስለ ዘሎ ክሰልጠኒ ይከኣለን። ጥምቀት ኣትዩኒ ከም ዘሎ ከኣ ትርእይኒ ኣለኺ ጸጋ። ንሱ ድማ ሕጂ ኣብዚ እዋን እዚ ክልተ ወጻኢታት ክገብር ኣይክእልን እዩ። ትሕለቕሉ ጀሚርኪ ሓቀይ? ሓቅኺ ሕለይሉ፣ ወሊድክሉ እንዲኺ። ደሓን በሊ። ደሓን። ዋት ጸጋ፣ ኣነ እንታይ ገይረኪ ተጨንቕኒ? ኣነ ትርእይኒ ኣለኺ ዘለኒ የብለይን። ዘለኒ የብለይን? እንታይ ክትዛረብ ደለኽቲ? ስምዒ፣ ወናኒት ሚልዮናት ናቕፋ ገይረክስ ዘለኒ የብለይን ክትብልኒ ንዓይ? ንዓይ ንምምላስ ድዩ? ዋ፣ ንሱ ደኣ እሞ ኣብ ኢደይ ዶ ሒዘየ? ብዛዕባ ኣብ ኢደይ ዘይሓዝክዎ በጃኺ ትዛረቢ ጸጋ። ኣብ ምንታይ በደልካዮ ውዒለ? ኣብ ክንዲ ከርተት ኢለ ሰብ ንኹን ዝበልኩ፣ ኣብኡ ስራሕ ስለ ዘይነበረካ እኮ እየ ኣብዚ መጺኻ ገዛ ክትሰርሕ ዝገበርኩ። ከምኡ ዶ ኣይኮነን እዞም? ናይ ሕጂ ዘይንገብር ትርሃስ። ናይ ሕጂ? ናይ ሕጂ ደኣ እንታይ ጽቡቕ ኣለዎ? ፈለማ እባ ጽቡቕና ንገምግም ዘሞ። እዚ ስድራ በየናይ ደረጃ ነይሩ፣ ኣበይ ወሪዱ ክስቆረካ ጽቡቐይ ክነግረካ ኣለኒ። ኣብዚ ዕድመ እዚ ንስኻ ውላድ ተራኢካ? ኣነ ደኣ እሞ ቁርባንን ስግዳንን ክንቅበል እንደ ተመንየ ነይረ። ግን ኣይኮነን። ከም መርዓዊ ህፃን ኣጽኒሕካለይ። ንሱ ኮይኑ እንዲ ኮይኑ እንዲ? መን ድሞ ከም ዝኸውን ገይርዎ? ንስኻ ደይኮንካን? ካልእ ከም ዝገበሮ ጌርካ ትዛረብ። ዝርዳእክ እንተኾይኑ፣ እዚ ተወሊዱ ዘሎ ህፃን እውን ውላድ በል ክትፈልጥ፣ እታ ወሊዳትልካ ዘላ እውን ውላደይ እያ። ፈለማ ንዓኣ ኢኻ በዲልካ። ብድሕሪኡ ኸኣ ንዓይን ንደቀይ። ካብ ውላድካ ትኣክል ወሊድካስ ውላድኪ እዩ ኢልካ ኸኣ ጽቡቕ ትዛረብ? ጽቡቕ ምስ ሕማቕ ደኣ እሞ ክመጽእ ይኽእል ድዩ? ስምዒ እንዶ፣ ዘሞ ምስ ሰበይቱ ክዕረቕ ከም ዝኽእልሲ ነጊረኪ እንዲ? ነጊረኪ ዶ? ስርሐይ ንዜጋታት ፍልጠትን ጥበብን ከቕስም እዩ። ዕላማይ ብልክዕ ክሃርም እንተኾይነ፣ ልዕልና ሕጊ ኣሚነ፣ ሕጊ ብዝሃበኒ ደረት ስልጣን፣ ጥራይ ክዓዪ ከም ዘለኒ እፈልጥ እየ። ስርሐይ ዜጋታት ምምሕዳረይ ግቡእ ኣገልግሎት ንኽረኽቡ ምርግጋጽ እዩ። ዕላማይ ብልክዕ ክሃርም እንተኾይነ ኸኣ፣ ልዕልና ሕጊ ኣሚነ፣ ሕጊ ብዝሃበኒ ደረት ስልጣን ጥራይ ክዓዪ ከም ዘለኒ ይፈልጥ እየ። ስርሐይ ሰላምን ጸጥታን ዜጋታትን ከባብን ምውሓስ እዩ። ዕላማይ ብልክዕ ክሃርም እንተኾይነ፣ ልዕልና ሕጊ ኣሚነ፣ ሕጊ ብዝሃበኒ ደረት ስልጣን ጥራይ ክዓዪ ከም ዘለኒ ድማ እፈልጥ እየ። ሒሙኡ ገዲፉ ከኣኒ ብሕጓ ንዝመጻኺ ከም ዘይእክበኪ ፍሉጥ እዩ እዚ። እንታይ ደኣ ትቕየርኒ ኣለኺ? እንታይ ክቕየረኪ ደኣ ሃማም? እቲ ዝኾነ እየ ዝነግረኪ ዘለኹ። ሕጂ ንስኺ ክትገብርዮ ዘለኪ ግን ፍትሕ ክትጠልቢ ክትክእሊ ኣለኪ። ፍርቂ ንብረትኪ ከኣ ትምቀሊ። ኣነ ኸኣ እቲ ዝግብኣኒ እወስድ። ቃል ዝኣተኹልኪ መን ከይከልኣኪ ኢኹም ትብልኒ ንዓይ? እሞ ድማ ዓስ ሰሚራ፣ ሓዴና ጋሕ ምስ በለ? እውይ በስመ ኣብ። እወ፣ ስምዕኒ፣ ህይወት ንዓይ ዋሕስ ኣይኣተወትለይ፣ ንዓኺ ከኣ ዋሕስ ኣይኣተወትልክን። ሕራይ፣ ኣነን ንስኽን ብሰላም ክንነብር ተኾይና ሰሚራ፣ እዛ ዝብለኪ ዘለኹ ክትገብርያ ክትክእሊ ኣለኪ በቃ። እሞ እዛ እሞ እኮ ወላ ሓንቲ ነገር ኣይበለንን ጸጋ፣ እንታይ ደልዩ እዩ? ኣንቲ ባዕሉ ፈልጥ ንሱ፣ ኣይግድሰንን እዩ። ኣነ ግን ኣብ ዝሓጸረ ግዜ ጻማ ይደሊ ኣለኹ። በቃ ወዲኤ። ዋእ። ሕራይ በሊ እዛ ጥምቀት ትሕለፈለይ እሞ። እቲ ገንዘብ ዘሕልፈለይ ኣሎ እሞ ክትወሓስኒ ኢኺ ዝበልክኒ ኸ? ኣንቲ ይርዳእኪ እንድዩ ዘሎ። ዕጥይጥይ ስለ ዘብዝሐሲ ዘሞ ሕራይ እንተበለ ሕተትዮ እኮ ኢለኪ። ነዚ ከመይ ጌርኪ ትርስዕዮ? ዋት ጸጋ ሓፍተይ ምስ ልበይ ዘየለኹ። ተጨኒቐ እኮ እየ ዘለኹ። እሞ ሕጂ ኸ ደኣ እንታይ ጌርኪ? ኣንቲ ቀዲሙ ሓዲኡ እንተሰለጠ ብምባለይ እምበር፣ እሱ እውን ምሉእ ብምሉእ ኣይለቅሓክን እየ እኮ ኣይበለንን። ኣብ ልቡ ክጸንሕ ግን ነጊርክዮ ጽንሒ። ኣውራ ኣውራ ግን፣ ሰሚዕኪ ኣለኺ? ኣውራ ኣውራ ግን እቲ ናይ ፍትሕ ምጥላብ ከይትድቅስሉ። እሞ ሕጂ ጌጋይ ኣሚነ ተጋግየ ክብል መጽየ ዘለኹ። ተጋጊኻ እውን? ንሱ ስለ ዝኾነ ድማ እዩ ጽቡቕ ናይ ስድራኻ ደዊንካዮ ዘለኻ። ተጋግየ እንድሕር ኢሉ ትርሓስ ሓፍተይ ምቕባሉ እዩ እቲ ዝሓይሽ። ደይ ንባዕሉ እዩ እሞ ዘናሳሕ ዘሎ። ተጋግየ ዝብል እኮ ካብቲ ዘይብል ይሓይሽ እምበር ምስ ለባማት ዘስርዖ ኣይኮነን። ሕጂ ድማ ስድራ ናብ ዘለውዎ እዩ ይቕሬታ ዝሓትት። ደሓን ጸገም የብሉን። ጥራይ ንስኺ ይቕረ ክትብልሉ ድልውቲ ኩኒ ትርሓስ ሓፍተይ። ነቦ ደቀይ እሞ እንታይ እየ ክብሎ? ናተይን ናቱን ዕድመ እኮ ተወዲኡ እዩ። ተሪፉና እንተሎ ዝወሓደ እዩ። ነዞም ቆልዑ እዚኦም ሕማቕ ታሪኽ ክገድፈሎም ኣይደልን እየ። ከምቲ ኣባሓጎኦምን ዓባይኦምን ኣብ ቃል ኪዳኖም ጸኒዖም፣ ቆሪቦም ሰጊዶም ዓለም ከም ዝተፋነውዋ እዮም ዝፈልጡ። ናተይን ናይ ኣቦኦምን ከኣ ከምኡ ክኸውን ነይሩ ትጽቢቶም። ግን ይኣክል ትርሓስ ሓፍተይ፣ እቲ ዝበሃል ኢልክዮ ኢኺ። ፒኖስ ዘረባ የለን። ሳሮን ጓለይ፣ ዳዊት ወደይ፣ ይኣክል፣ ይኣክል ዞም ደቀይ። ሕጂ ንድሕሪት ተመሊስካ ዝኸውን ነገር የለን። ይኣክል ዞም ደቀይ። ሓዙለይ፣ ይቕረ በሉለይ፣ ይቕረ በሉለይ ዞም ደቀይ፣ ይቕረ በሉለይ። ክልቴኹም ክትሓምቁ የብልኩምን። ንማማ ትርሓስ ንስኹም ኢኹም ተጸናንዕዋ። ዮሴፍ፣ ማማ ኣዝያ እያ ጉህያ ደላ። ኣነ ትፈልጥ፣ ካብ ቀደም እየ ቀቢጸ። ዴቭ፣ you late, okay? ተጋጊኻ ኢኻ። ኣት ሊስት ክትነግረና ነይሩካ። ቤቢ ክሳብ ዝወልድ ስቕ ኢልካ ተሪኢኻዮ ደኣ እሞ። እምቧ፣ እንታይ ዓይነት ዘረባ እያ ትዛረበኒ ደላ? ዋ፣ ከም ዝወለደ ከመይ ገይረ እፈልጥ ኣነ? ደሓር ድማ ምስ ባባ ደየሰማምዕ ጉዳያት ስለ ዝነበረና ኣይንረዳዳእን ኢና ነይርና። ንስኽን ማማን ከኣ ክንዲ ንዓይ ትሰምዓ ንባባ ጥራይ ኢኽን ትሰምዕኦ ነይርክን። እንታይ መስለኪ ሳሮን ሓፍተይ? ነቦኻ ደፊርካ ክትዛረቦ ከቢድ እንድዩ ሳሮን። ኣነ ከም ድፍረት ይቑጸሮ ኣይቑጸሮ ንሱ ይዛረቦ ነይረ እየ። እኳ ደኣ ባባ ርኣያን ዮሴፍን ከማን ንዓይ ህድእ በል ይብሉኒ ነይሮም። Hold on, hold on. ጆሲ ከምኡ ትብሎ ነይርካ? እወ፣ እንታይ ይመስለኪ? ባባ ዘሞ ኣብ ከምዚ ይወድቕ እዩ ዝብል ግምት ኣይነበረና። ኤንወይ፣ እዛ ስድራ ክትፈርስ የብላ። ቀዳምነት ነዛ ስድራ ክንርኢ ኣለና። ኣዴኹም ንደቀይ ሕማቕ ታሪኽ ኣይገድፈሎምን እያ ትብል ዘላ። ዮሴፍ፣ ንሱ እኳ እዩ ንባባ ደሻድኖ ዘሎ። እዛ ወሊድላ ዘሎ ቆልዓ ኣዝያ ምልክዕትን ጽብቕትን ስለ ዝኾነት፣ ሰብኣይ ሰብኣይ ምዃኑ ኣይተርፎን እዩ። እ? እንታይ እዩ እዚ ዘረባ? እንታይ ማለት እዩ ሰብኣይ ሰብኣይ ምዃኑ ኣይተርፎን እዩ? I don't get it. እይ ጆሲ፣ ተጋግየ ድየ? ና፣ እንታይ መስለኪ ሳሮን ሓፍተይ? ጽቡቓት ንብዙሓት ኢኽን ተጋግያ። ሰሚራ ድማ ዳግማይ ንባባ ዘሞ ኣጋግያ ካልኣይ ከይትወልደሉ ዘለዎ ስክፍታ እዩ ዝነግረኪ ዘሎ። Oh my God። ሕጂ ኸኣ for the second time ክወልድ ይኽእል እዩ? ምሽ ተጋግየ እየ ኢሉ? What's this? Oh, Lord. Hold on, hold on. Daddy's coming. ኣብ ኩሉ እንዲኺ ተእትውኒ ዘለኺ፣ ንዓኺ ይርድኣክን እዩ ዘሎ እምበር። ኣነ ኸ ውዑይን ዝሑልን ዶ ጥበሰልኪ ነበርኩ? ዋ፣ ንሳ ኣብ እዋን እንተዘይከፊላቶ ተሓታቲት ንስኺ ኢኺ ዘይበለኒ። ረሲዕክዮ ዲኺ? እንታይ እሞ እዚ? እዚ ድዩ በዚሕኒ ንዓይ? ኣነ እኮ ካልእ እዩ ዝጽበየኒ ካባኺ። እወ። ሓቅኺ ጓለይ። እቶም ሽማግለታት ከ ንመዓስ እዮም ተዳልዮም ዘለዉ? ንሕና ደኣ እሞ እንታይ ንፈልጥ ባባ። ብዝኾነ ይቕረ ስለ ዝበልካ ገዛ እንተትኣቱ ጽቡቕ ነይሩ። ኣነ መቸም ከምኡ ኮይኑ እዩ ዝስምዓኒ። ኣነ ገሪምኒ እዩ ዘሎ ዳድ። ምስ ተራኸብና ብኡ ጌርካ ትጠፍእ ኣይመሰለኒ። What's wrong? ሳሮን ጓለይ፣ ንዓኺ ዝጸልእ ኣይኮንኩን። እንተኾነ ግን ክሳዕ ሕጂ እኮ ይቕረ ኣይተባሃሃልናን ዘለና። ደሓር ብወግዒ እቲ ዕርቂ ክፍጸም ስለ ዝኾነ እየ ግልል ኢለ ዘለኹ። ዮሴፍ ወደይከ ስድራ ከመይ ኣለዉ? ደሓን ድዮም? ደሓን እዮም፣ ጽቡቕ ይመስገን። እሞ ንሕና ንገድፈካ ባባ። ክትከዱ? Okay, you guys, እስኹም ኪዱ። ኣነ ምስ ዳዲ, I have some talks. ሄደ ባባ። Okay, bye. ቻው፣ ሳሪ። Bye. Daddy, come here. Come here. Daddy, how are you? I'm fine. You know how much I missed you? ንምንታይ ጠፊእኻ እዚ ኩሉ ግዜ? ደሓን ሳሮን ጓለይ፣ ቀሪብና እኮ ኢና። Let me ask you. ሕጂ ኣበይ ትቕመጥ ኣለኻ? ኣብቲ ዝተኻረኻዮ ገዛ ኣለኻ? እወ፣ ኣብቲ ዝተኻረኽዎ ገዛ ኣለኹ። ኣስመራ ኸ ተዛዊርኪ ዶ? You kidding? Daddy, ንሕና ብኣኹም ንጭነቕ ኣለና። And ክዛወር ተራእዩና ድዩ? ደሓን፣ ደሓን። ሕጂ ብዙሕ ግዜ ዝተረፈ ኣለኪ እንድዩ። ይኣኽለኪ እዩ እኮ። You know, Dad, ተጋጊኻ ኢኻ፣ okay? እወ ሳሮን ጓለይ፣ ተጋግየ እንድየ። እዚ ግን ካብ ትርሓስ ምፍላየይ እዩ ከምኡ ገይሩኒ። መግቢ ዝሰርሓለይ፣ ክዳን ዝሓጽበለይ ምስ ሰኣንኩ፣ ዋ፣ ኣብቲ ዝተኻረኽዎ ገዛ ትሕግዘኒ ሓንቲ ሰብ ኣምጺኤ። And who is she? እዚኣ ወሊዳ ደላ ድያ? እወ፣ ሰራሕተኛ እኮ እያ ነይራ። ግን ኮነ ኢላ ስሒታትኒ። ዳድ፣ ቁሩብ ክትጽመም ነይርካ። ማም ገዛ ተመለስ ክትብለካ ከላ እኮ፣ it was like a déjà vu። ከምዚ ክኸውን ምዃኑ ተረዲእዋ እዩ ነይሩ። እወ ሳሮን ጓለይ፣ ሕጂ እቲ ጌጋ ተፈጺሙ እንድዩ። ሕጂ ተመሊስካ ምዝራብ ግን ትርጉም የብሉን። But ዳድ፣ ማም ብጣዕሚ እያ ሓሪቓ ዘላ፣ okay? And ንሕና ኸኣ ክትፈላለዩ ኣይንደልን ኢና፣ please። እወ ሳሮን ጓለይ፣ ኣነ እውን እኮ ምፍላይ ኣይደልን እየ። እንተኾነ ግን ኣዴኺ ክትሕግዘኒ ኣለዋ። ሰብኣይ ይጋገ ምዃኑ ክትፈልጥ ኣለዋ። Daddy, how dareful you are, huh? ንጌጋኻ as a normal ክትርእዮ ትደሊ ኣለኻ? You have to admit this, okay? ተጋጊኻ ኢኻ። And by the way, ማም ብጣዕሚ እያ ሓሪቓ ዘላ። So, እቲኦም ሽማግለ ሰብኡታት ንገዛ ክመጹ ከለዉ፣ you have to be cool by any means, okay? ደሓን፣ ብዛዕባ እዚ ብዙሕ ኣይትሸገሪ፣ ጸገም የለን። And by the way፣ እቲኣ ወሊዳ ደላ ክንዳይ ድያ? እዚ ንዓይ ከተኽፍእ ኣዴኺ ዝበለቶ ድዩ? እምበር ኣነ ምስ ጓለይ ክንዳ ክትኸውን ከምኡ ይገብርኒ። ኣዴኺ ግን ከምዚ ዓይነት ዘረባ ተብዝሕ እንተኾይና ክንሰማማዕ እውን ኣይኮነን። No, Dad. ማም ከምኡ ኣይበለትንን, okay? And you know her. ማም ስለ ዝበለትኒ ኣይኮንኩን ከምኡ ዝብለካ ዘለኹ። Just, I'm asking you፣ ክፈልጥ ደልየ እየ። And ዘሕርቐካ ተኾይኑ, that's okay. ዘይኮነ ዘረባ እምበር ኣሕርቐካ። ኣነ እኮ ትዕግስቲ ክገብር ስለ ዝደለኹ እምበር፣ ሽዑ ኣፍ ኣፋ መስማዕኳ ነይረ። ደሓር ከኣ ክትፈልጢ፣ እታ ወሊደላ ዘለኹ ጓል 40 ዓመት ኣዴኺ ትኣክል እያ። Really? Huh. If that is the truth, good for you. ቲቲ መዓረይ፣ ሕጅስ ዝተወደአልና እዩ ዝመስል። እንታይ እየ ጸጊና? እዋእ፣ መበገሲ ዝኸውን ረኺበ ኣለኹ እሞ፣ እቲ ከለቅሓኪ እየ ገለ ዝበልክኒ ገንዘብ። ንሱ እየ ደልየ። ንሱ ዲኺ? ደሓን ሕራይ። ሓንሳብ ደሞ ክልቴና ክንዘራረብ? ጸገም የለን። ሃፍቶማ። ደሓን ጸገም የብሉን። ወዳ ኣለኹ ደገ። ሕራይ። ስምዒ ጸጋ፣ ውሑድ ገንዘብ ኣይኮንኩን ዝበኪ ዘለኹ። ገንዘብ ከኣ እንተሰሪሕካሉ ይወልድ፣ እንተ ዓቢድካሉ ከኣ ይጠፍእ ምዃኑ ፍለጢ። ኣንቲ ቲቲ መዓረይ እንታይ ደኣ ኮንኪ? ከምቲ ቀደም ዘለኹ ድዩ ዝመስለኪ ዘሎ? ሕጂ ደኣ ተማሂረ እንዴ። እቲ ቀደም ዘጥፋእክዎ ገንዘብ እኳ ኣጣዕሰኒ ኣሎ ጓለይ። ጸጊና፣ ምውሳድ ጥራሕ ዘይኮነ ምምላስ ከኣ ክትፈልጢ ኣለኪ። እዚ ዝበኪ ዘለኹ ገንዘብ ረሃጸይ ዘፍሰስኩሉ ገንዘብ እዩ። ኣቲ ቲቲ መዓረይ እንታይ ኮንኪ ደኣ እምነት ኣጥፊእኪ? ክመልሰልኪ እንዴ። ሕራይ መዓስ ኢኺ ትመልስዮ? እዋእ፣ ማለትሲ፣ ደንጉየ ተተባሂለ ኣብዚ ዓመት እዚ ክመልሰልኪ እየ። ኣጆኺ ቃል ክኣትወልኪ እኽእል እየ። ቃሉ ዝጠልም ፈጣሪኡ ከም ዝጠልሞ ፍለጢ። ኣይትጥለም ኣማኒኻ፣ ከይጠልመካ ፈጣሪኻ እዩ። በጃኺ ኢለኪ ቲቲቲ። ውይ፣ ኣባይ ዝነበረኪ እምነት ፈጺምኪ ኣጥፊእክዮ። ውይ፣ በጃኺ ኢለኪ ከምኡ ኣይትበልኒ። ባእ። ጸጋ፣ ምኽሪ ትጽልኢ። እዚ ዝብለኪ ዘለኹ ክጠቕመኪ ተኾይኑ ክትጥቀምሉ ጥራሕ ሕሰቢ። ሕራይ ጸጋ፣ ቅድሚኡ ግን ከፈርመኪ እየ። ጸገም የለን። ኣበይ? ማሚ፣ what you doing? እንታይ እዩ ትገነጽልዮ እዚ? እንታይ እዩ? ስቕ ኢለ ሰነዳት እገነጽል ኣለኹ። ኣቦኽስ እንታይ ኢሉኒ ኢኺ ዝበልክኒ? ከመይ ሕጂ እቲ ዘረባ ዘኪርክዮ? እሞ ዘይሰማዕኩኺ መዓስ ኮይነ ሳሮን ጓለይ? ደይ ከረጋግጽ ኢለ እየ ዝሓተኪ ዘለኹ። ኣቲ ማሚ፣ ዳዲ ደኣ እሞ my bad። Just ክዕረቕ እየ ዝደሊ። And እቲኦም ሽምጋሎ ከኣ ደንጉዮምኒ፣ ንሶም እዮም ደንጉዮምኒ እምበር ክዕረቕ እየ ዝደሊ። እንተኾይኑ ደኣ ንገዝኡ ዘይምለሳ ኣቲ ሳሮን ጓለይ? ንጹህ ልቢ ተዝህልወኸ እንታይ ሽማግለታት ዘጸብልኦ? ምስታ ዝወለደላ ተጠርኒፉ ከም ዘሎ ከኣ ዘይፈለጥኩ ከይመስለኪ። ማሚ፣ please, please don't say that. በይኑ ኣብታ ገዝኡ እዩ ዘሎ። I'm sure, I'm 100% sure. I swear to God. ደሓን፣ እቶም ሽማግለታት ተዘራሪቦም ስለ ዘለዉ፣ ንጹህ ልቢ ተልይዎ ሽዑ ንርእዮ። ማሚ፣ ፕሊዝ፣ ንስኺ ኣይትቀየሪ። ንስኺ ከም ቀደምኪ ኩኒ በቃ። ኣነ ከም ቀደም እየ ዘለኹ። ኣቦኺ ግን ፈለማ ምስ ነብሱን ምስ ሕልንኡን ክዕረቕ ኣለዎ። ደሓር እዩ ምሳይ ዝዕረቕ። ሓብተይ ናተይ። ውይ፣ ኣታ ሃብታም። ዋ፣ ናበይ ደኣ ገሽኪ? ውይ፣ ሰንቢድካኒ። ኣይትግሽባ። ውይ ኣነ ጸጋ፣ ትፈልጥ ዲኻ? ከም ሎማዓንቲ ኣብ ህይወተይ ተመኺረ ኣይፈልጥን። ኣተሓሳስበኒ እኮ እዩ ደሎ። ኣታ እዞም ሃብታማትሲ፣ እታ ቀንዲ ልግሶም እባ ምኽሪ እያ። ዋ። እቲ ዘገድስ ምስላጥ። ሕጂ እንታይ እዩ መደብና? ቀስ ኢለ ክሓስብ እየ ሃብቶም ሓወይ። ክሓስበሉ እየ። ሰሚዕካ ኣለኻ? እንታይ ኢላትኒ ከ ትፈልጥ ዶ? ተለቃሓይ ናይ ለቃሒኡ ባርያ እዩ። ከመይ ኢለ ዋ፣ እንታይ ማለት እዩ? ኣይገርመካ? ቀልጢፍኪ ተዘይመሊስክዮሲ ባርያ ኮንኪ ክትቅጽሊ ኢኺ ማለት እያ። ክላ፣ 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 ክላ። ናይ ሰብ ገንዘብ በሊዖም ክምልኡ ዘይሓስቡ ባራዩ መሊኦም ኣለዉ ጸጋ ሓብተይ። ጥራሕ ኢልካ። ካብ ባህሮም ክንልቃሕ ንኽእል ኢና። በቃ። ሕጂ ግና። እንታይ ሕጂ ግን? ውክልና እንዲ ክገብር ደልየ፣ እንታይ እንታይ የድልየኒ? ሕራይ። ብዙሕ ዓይነት ውክልና እንዲ ዘሎ፣ ንኣብነት። ውክልና ንጹርን ንዘድለየና ንጥፈትን ጥራይ ክኸውን ይግባእ። ውክልና ተጻሒፉ ምስ ተወደአ፣ ብኽልቲኡ ወገን ክንበብን ክርዳእን ይግባእ። ውክልና ኣብ ምጽሓፍ፣ ጸሓፍቲ ጉዳያት ግቡእ መስርሕ ክኽተሉ ይግባእ። ውክልና ስርሑ ምስ ወደአ፣ ብግቡእ ክስረዝ ይግባእ። ዋ፣ ነቲ ንቲቲ ንምእማን፣ 20,000 ናብ ሕሳብኪ ዘስገረልኪ ገንዘቡ ንምለሰሉ። ንሱ ደኣ ካብ ሰሚራ ክወስድ ከም ዘለዎ እንዳ ሓብሮ። ጸጋ፣ እንታይ ኢኺ ትብሊ ዘለኺ? ኣነ እኮ ኣሚነዮ። እንታይ ክብለኒ ትጽበዪ ኣለኺ? ሃፍቶማ፣ እንታይ ኮንካ ትስከፍ ኣለኻ ኣብ ሕጂ በጺሕካ? እንታይ ኢልና ንበሃል ዘለና? ኣብ ሕጂ በጺሕካ ኣይትሰከፍ። ንዓለም ሓንሳብ ሓንካስ ስለ ዝገበርናያ፣ ጥዑያት ኮይንና ክንረግጻ ኢልካ ኣይትሕሰብ። በቃ። ስቕ ኢልካ እንዶ ስተ፣ ስቕ ኢልካ ስተ፣ ስቕ ኢልካ ስተ። ዎ፣ ሃለውሎ፣ ከይንበኣስ፣ ስተ። እምቧ፣ መን እዩ ከምኡ ዝብለኪ? ንስኻ ክትብለኒ ይጽበየኒ። እንታይ ገደሰካ መን ከም ዝበለኒ? ምስ ሰበይትኻ ትዕረቕ እንተ ደሊኻ ግን መጀመርያ ንዓይ ክትፈትሓኒ እዩ ዘለካ። እምቧ፣ እንታይ መዓት እዩ ወደይ? ኣነ እዚ ትብልዮ ዘለኺ ኣይፈልጦን እየ። ምናልባት እታ ነውራም ጸጋ ኢላትኪ እንተኾይና፣ እዛ ሰብ እዚኣ ኣብ ሽግር ጥራሕ እያ ከተእትወኪ። መሓዛይ እሞ ኣይትጽረፈለይ። ሕራይ እንታይ ኢኻ ትሓስብ ዘለኻ? እንታይ ሓሳብካ እስከ ሕራይ ንገረኒ። ዋላ ሓንቲ ኣይሓስብን እየ። ንስኽን በዓልቲ ቤተይ ትርሓስ ክሳብ ዘለኽን ኣይሓስብን እየ። ኣእምሮይ ከም ዘይሓስብ ጌርክንኦ ኢኽን። ኣነ ምሕሳብ ኣይከልኣካን እየ። ናብ ሒማኻ ክትምለስ እንተደሊኻ ግን መጀመርያ እቲ ናይ ሓባር ንብረት ክንማቐሎ ክንክእል ኣለና። ሽዑ ትምለስ። ኦ፣ ቧ። ብመሰረቱ እታ ዝፈልጠኪ ሰሚራ ኣይኮንክን ዘለኺ። ሰሚራ፣ ካባይ ንላዕሊ ዝሓልየልኪ ሰብ የለን። እዚ ሕማቕ ሓሳብ ነይ በልዮ። ንኽልቴና ኸኣ ዝጠቅም ኣይኮነን። ጥምቀተይ ጥራይ ብሰላም ኣሕልፈለይ። እዋ፣ እንታይ ዝተረፈ ኣሎ ድዩ ናይ ጥምቀት? ዝተረፈ የለን። ሓደ ዝተረፈ ነገር እንተሃልዩ ግን ስድራኻ ፈሊጦም ስለ ዘለዉ እንተዝዕደሙ ደስ ምበለኒ። ሰሚራ፣ እምበር ዶ ክብል ኣለኪ? ክሳብ መዓስ ደኣ እሞ በስመራ ከለና ክንሕባእ ኢና? ሕጂ እኮ ካባይ ከም ዝወለድካ ኩሉ ሰብ ፈሊጡ እዩ። ዋ፣ ኩሉ ሰብ ስለ ዝፈለጠስ ወግዒ ክገብሮ ትጽበይኒ ኣለኺ? ስምዕኒ፣ ንስኺ ኣብ ልዕሊ ስድራ ቤተይ ክብሪ ክህልወኪ እዩ ዝግባእ። እቲ ምልላይ ከኣ ናብ ዝኸደኪ ይብሉ። ጥዕና ዘለዎ ምእንቲ ክኸውን ከኣ ንስኺ ኣብ ልዕሊኦም፣ ንሶም ኣብ ልዕሌኺ ጽቡቕ ኣተሓሳስባ ክህልወኩም ኣለዎ። እዚ ኸኣ ምስ ግዜ ስለ ዝኸውን ብህድኣት ምጽባይ የድሊ። ዋዕ! እሞ ሕጅስ ክዕደሙ የብሎምን ኢኻ ትብለኒ ዘለኻ? እወ፣ ክሕጎስ እምበር ክሓዝን ኢለ ዝዕድሞ ሰብ የብለይን። ኦይ፣ ስምዒ እስኪ፣ ከምኡ ክገብር? እሞ ዓቢዱ ኣሎ ሰብኣይ። ኣንታ ርኣይ ሓወይ፣ እንታይ ድዩ ዝገብር ዘሎ? ገዝኡ ዘግድፍ እውን እኮ ኣይነበሮን። ዋእ፣ እቲ ንብሎ እኮ እዩ ጠፊኡና። ንዓይ ከኣ ረኽበኒ የለን። እኳ ደኣ ብኻልእ ክጥርጥረኒ እዩ ጀሚሩ። ነቶም ደቅኺ ከኣ ክትነግርዮም እኮ እዩ ነይርኪ። ውዒሉ ሓዲሩ ምፍላጡ ዘይተርፎሲ እንታይ ዝኸውን ነይርኪ? ንሱስ ሓቅኻ ኣለኻ። እንተኾነሲ ንሳቶም ከይፈለጡ ዝዓርፍ መሲልኒ ወደይ። ትርሓስ፣ ተጋጊኺ እንዲኺ። ሕጂ ግን ዝኾነ ኮይኑ ኣብቲ ቤት ፍርዲ ኬድኪ ኣረጋጊጽኪ ዲኺ? ብኡ ከጥቅዓኒ ከም ዝኽእል ዮሴፍ ኣረጋጊጽለይ እዩ። ድሕሪ እቲ ናይ ሓሶት ፍትሕ ወረቐት ምሓዝና፣ ሰብ ሓዳር ከም ዘይነበርና እዩ ሓቢሩኒ። ክሳብ ክንድዚ ክኸይድ፣ ነቲ ሰብን ህዝግን ዝፈልጦ ብዝሰደድክዮ ገንዘብ ከም ዝተሰርሐ ኣነ ከማን እፈልጥ። እሞ ሕጂ ሕጊ ሰምዓኒ ድዩ? ኣነ እኮ ኩሉ ኩነታቱ እዕዘቦ ስለ ዘለኹ እየ እምበር፣ ከምኡ ክገብር ይኽእል እዩ ማለተይ እኮ ኣይኮነን። ኣንቲ እንታይ ኮንኪ? ኣደይ ኣብዚ ንጋሽ እንዴ ስዲ ሎቕማጽ ባዕለገ ኢለናኒ። እንታይ ይበሃል እዩ ወደይ እዚ? ዓቕሊ እሞ ግበሪ ሰኑ። ጸርፊ ወላ ሓንቲ ነገር ኣይገብራን እዩ። ኣደይ ኣዘን ነጋሽ ከኣ ትፈልጥየን ኢኺ ባህሪኤን። ዓቕመን እየን ገይረን። ደሓን ነቶም ደቅኺ ቀስ ኢልኪ እሞ ንገርዮም። ደሓር ከኣ ሰብ ከምዚ ከቢድ ጉዳይ ንበይኑ ክሕዞ ኣይግባእን እዩ። ሰብ መዓስ መውት? ነብሲ ቅትለት ምስ ፈጸመ ኣይኮነን፣ ከምዚ ከቢድ ጉዳያት ንበይኑ ሰቲሩ ክሕዝ ምስ ጀመረ እዩ። ኣይተጋግኻን ኣርኣያ ሓወይ። በል ኣብቲ ናይ ሽምግልና እዋን ከኣ ክደልየካ እየ። ደሓን ንሳቶም ኣኽልዎ እዮም። ክትህሉስ እደሊ እየ። ካብ በልኪ ደኣ ጸገም የብሉን። ሕራይ ዝሓወይ።